ሃገረ ሽወደን ናብ ኔቶ ትጽምበር ዶ ዝብል ሕቶ ንምምላሽ ብዙሕ ፖለቲካዊ ቁጥዓት ይካየድ ከም ዘሎ ተፈሊጡ። ምስራዝ ለበዳ ኮቪድ-19 ካብ ሓደገኛ ሕማማት ኣብ ሽወደን ካብ 1 ሚያዝያ ከም ዝኸውን መንግስቲ ኣፍሊጡ። ሰላም ዝኸበርኩም ተኸታተልቲ መደብ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 7 መጋቢት 2022 ዝተዳለወ መሰናድኦ ዜናን ቀንዲ ርእስታቱ ብምቕዳም ከቕርበልኩም እየ። ምስ ኩሎም ኣብ ስቱድዮ ዘለዉ መሳርሕተይ ነዞም ዝሰማዕኹሞም ናይ ዜና ነጥብታትን ካልኦትን ዘጠቓለለ ናይ ዝርዝር ዜና ዝመርሓኩም መሓር ብርሃሜ ምሳና ክትጸንሑ ይዕድመኩም። ሰናይ ምክትታል። ወራር ሩስያ ኣብ ልዕሊ ዩክራይን ንሱ ኣብ ኤውሮጳ ስዒቦ ዘሎ ጸጥታዊ ቅልውላው ንሽወደን ኣባል ኔቶ ናይ ምዃን ውጥን ዳግማይ ናብ ዘተ ከተቕርቦ ዝድርኽ ከም ዝኸውን ዋና ኣካያዲ ምርምር ትካል ኣህጉራዊ ጉዳያት ሽወደን ያን ሃለንበርግ ዘለዎ እምነት ገሊጹ። ሽወደን ናብ ኔቶ ክትጽምበር እንድሕር ኮይና ዝውሳነ ምስ ፊንላንድ ብምውሃሃድ ክውሰድ ከም ዝኽእል ሃለንበርግ ወሲኹ ከም ዘመልከተን ፕረሲደንት ሩስያ ፑቲን ንሽወደን ፊንላንድን ክወረን የናበለ የፈራርሕ ኣብ ዘለወሉ እዋን ኣብ ቀረባ እዋን ዝወፀ መግለፂ ኣምባሳደር ኣሜሪካ ኣብ ውድብ ሕቡራት ሃገራት ቁጥዐ ዝቕስቅስ ከም ዝኾነ ሃለንበርግ ገሊጹ ኣሎ። እዚ ከምዚ ኢሉ እንከሎ ሃገረ ሩስያ ኣብ ልዕሊ ሽወደን ወታደራዊ ተጻብኦ እንተፈጺማ ብሪጣንያ ንሽወደን ክትሕግዛ ድልውቱ ምህላዋ ሚኒስተር ምክልኻል ብሪጣንያ ቤን ዋልስ ገሊጹ ኣሎ። ንሱ ዝበለ ዝሓለፈ ዓርቢ ምስ ደንማርካውያን ሽወደናውያን መዘንኡን ኣብ ኮፐንሃገን ኣብ ዘካየዶ ጋዜጣዊ ዋዕላ ከም ዝኾነን ሚኒስተር ምክልኻል ሽወደን ፒተር ሃልትክቪስት ነዚ ቃል ብሪጣንያ ብሓጎስ ከም ዝቕበሎ ገሊጹ ኣሎ። ሚኒስተራት ምክልኻል ሰለስቲአን ሃገራት ኣቐዲሙ ዝተዳለወ ወታደራዊ ልምምድ ፕሮጀክት ጥሙር ወፍሪ ንምስታፍ ኣብ ኮፐንሃገን ናብ ከም ዝተራኸቡ ሬድዮ ሽወደን ካብ ኮፐንሃገን ዘለው ምንጭታት ብምጥቃስ ገሊጻ ኣላ። ሃገረ ሽወደን ናብ ኔቶ ትጽምበር ዶ ትኸውን ዝብል ሕቶ ኣብ ሃገረ ሽወደን ዓብይ ፖለቲካዊ መዘራረብን ኣቐዲሙ ዝጸንሐ ውሳነ ንምርኣዩ ዳግማይ ዘተኽካየደሉ ከም ዝኾነ እውን ተሓቢሩ ኣሎ። መንግስቲ ሽወደን ካብ ወርሒ ሚያዝያ ንዳሓር ንሕማም ኮቪድ-19 ካብ ዝርዝር ማሕበራዊ ሓደጋታት ዘስዕቡ ሕማማት ከኣልዮም ውጥን ከም ዘለዎ ሓቢሩ። በዚ ቢሉ ድማ ንሕግታት ለበዳ ክስርዞ ምዃኑን ካብ መርበብ ሓበሬታ ኖርዌይ ቱደይ ዝተረኽበ ዜና ዘመልከተ ኮይኑ መንግስቲ ሽወደን ንክልቲኡ ዝእማመታት እዚ ናብ ባይቶ ብምቕራብ ከጽድቆ ከም ዝኾነን ተግባራውነቱ ከዓ ካብ 1 ሚያዝያ 2022 ከም ዝኾነ ክፍለጥ ተኻኢሎ። ምስ መሰረት ዝተገብረ ገምጋም ንኣዋጅ ለበዳ ሕጂ ምስራዝ ግዚኡ ኣኺሉ እዩ ክጽብል ሚኒስተር ማሕበራዊ ጉዳያት ሽወደን ወይዘሮ ሌና ሃለንግሬን ከም ዘመልከተት እውን እቲ ሓበሬታ ኣመልኪቱ ኣሎ። ባይቶ ሽወደን ሪክስዳግ ወይ ከዓ እዚ ኣዋጅ ክስረዝ ኣቐድማ ኣቢሉ ሓቲቱ ምንባሩ ዝፍለጥ ኮይኑ ሕማም ኮቪድ-19 ካብ ዝርዝራዊ ማሕበራዊ ሓደጋታት ዘስዕቡ ሕማማት እንድሕር ተኣልዩ ከም ሳዕቤኑ ምርመራን ውሸባን እውን ከምኡ ክስረዙ ምዃኖም እቲ ዜና ወሲኹ ገሊጹ ኣሎ። ኣብ ሃገረ ኖርዌይ ወጻእተኛታት መዓልታዊ ህይወቶም ዝቐለለ መታን ክኸውን ብምባል መንግስቲ ኖርዌይ መሰል ፍሉይ መለለይ ወረቐት ኖርዌይ ክዕድል ምዃኑ ኣፍሊጡ ኣሎ።
زين وصاتኛታት ጥራይ ዝቐንዐ መቕማጦም ኣብ ኖርዌይ ዝኾነ ዜጋታት ወፃኢ ሃገር ዝተወልዱሉ ዓመትን ካልእን ዘመልክት ጊዜያዊ መርቐት መንነት ካብ ሃገራዊ ማእከል ምዝገባ ክወሃቦም ከም ዝኾነ መንግስቲ ኖርዌይ ካብ ኦስሎ ሓቢሩ። በዚ ወረቐት መንነት ኣቢሎም ኣብ መዓልታዊ ህይወቶም ንዘጋጥሞም ሕቶ መንነት ክምልሱ ክኽእሉ እዮም ክብል ኣብ ሚኒስትሪ ምድላው ሕፁፅ እዋን ፍትሕን ጸሓፊ መንግስቲ ኤሪክ ኤዲሰ ገሊጹ ኣሎ። እዚ ውጥን ካብ 3 ወርሒ ንላዕሊ ኣብ ኖርዌይ ንኽቕመጡ መሰል ወይ ፍቓድ ንዝተዋህቦም ወጻእተኛታት ዝምልከት ከም ዝኾነ እውን ክፍለጥ ተኻኢሉ። ሚኒስትሪ ምድላው ሕፁፅ እዋንን ፍትሕን ነዚ እማምኡን ካብ ባይቶ ኖርዌይ ኣእትዩ ምህላውን ክሳብ 3 ሰነ ናይ ግዜ ገደብ ተዋሂብዎ ምህላውን ንኽጸድቕ ተባሂሉ መንግስቲ ኖርዌይ ኣቕሪብዎ ከም ዘለ እቲ ካብ ኖርዌይ ዝተረኽበ ሓበሬታ ኣመልኪቱ ኣሎ። ሃርሞኒ ሚድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሚድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልይሉ እዋን ሃርሞኒ ሚድያ ዕድል ከፊትልኩም ስለ ዘሎ ተጠቀምሉ። ሓላፍ ናይቲ ኣብ ዓለም ዓበይቲ ካብ ዝበሃሉ ኩባንያታት ምፍራይ ድኹዒ ሓደ ዝኾነ ስቬን ቶሪ ሆሊዘር ኩናት ዩክሬን ኣብ ዓለማዊ ቀረብ ዋጋ መግብን ከቢድ ምዝባዕ ከም ዘኸተለ ተዛሪቡ። ኣብ ልዕሊ 60 ሃገራት ዝነጥፍ ቢያራ ኢንተርናሽናል ዝፍለጥ ኩባንያ ዝበዝሐ ጥረ ነገራቱ ካብ ሩስያ ዘምጽእ ከም ዝኾነ ኣብዚ እዋን እዚ ብሰንኪ ዘጋጢሙ ዘሎ ከቢድ ናህሪ ዋጋ ነዳዲ ኣብ ዋጋ ድኹዒ ወሰኽ ክህሉ ገይሩ ከም ዘሎ እቲ ኩባንያ ኣፍሊጡ ኣሎ። ሓላፊ ኩባንያ ያራ ስቬን ቶሪ ናህሪ ዋጋ ዝበኣሰ ደረጃ ክድይብ ከም ዝኽእል ዘጠንቀቐ ኮይኑ ሩስያን ዩክሬንን ኣብ ዓለም ልዑል መጠን ምህርቲ ሕርሻን መግብን ካብ ዘፍርያ ሃገራት ምዃነን ይፍለጥ። ሩስያ ነቶም ኣብ ምፍራይ ዓይነታት ድኹዒት ኣገደስቲ ዝበሃሉ መኣዛታት ኑትሪሽን፣ ፖታሽን፣ ፎስፌትን ዝተባህሉ ንጥረ ነገራት ብዝለዓለ መጠን ተፍሪ ሃገር ከም ዝኾነትን ድኹዕን ኣትክልትን ኣዝርእትን ብጽቡቕ ክበቕሉ ከዓ ዝሕግዝ ንጥረ ነገራት ንዕዳጋታት ከም ተቕርብ ተሓቢሩ ኣሎ። ፍርቂ ካብ ህዝቢ ዓለምና ብሓገዝ ድኹዒ ዝፈርዩ መግብታት ከም ዝምገብን ስለዚ ድኹዒ ክርከብ እንተዘይክኢሉ ቀረብ መግቢ ብ50 ሚእታዊት ኣብ ዓለማዊ ዕዳጋ ክንክዩ ክብል እቲ ሓላፊ ከም ዝሓበረ ክፍለጥ ተኻኢሉ ኣሎ። ኣብ ኖርዌይ ዝመደበሩ ኩባንያ በቶም ኣብ ልዕሊ ሩስያ ዝተነብሩ ማዕቀባት ጥራይ ዘይኮነስ ብሰንኪ ኣብ ዓለም ዘጋጠመ ምትእግጓል ጉዕዞ መራኸቡን ተሃስዩ ከም ዝጸንሐ ዝገለጸ ኮይኑ ስቬን ቶሪ ምስ ቢቢሲ ቃለ መሕትት ድሕሪ ምግባሩ ኣብ ውሽጢ ሒደት ሰዓታት መንግስቲ ሩስያ ነተን ድኹዒ ዘፍርያ ፋብሪካታት ናብ ደገ ሰደድ ከይገብራ ኣጊድወን ከም ዘለውን እቲ ዝተረኽበ ሓበሬታ ኣመልኪቱ ኣሎ። ትከታተልዎ ዘለኹም ሃርሞኒ ሚድያ እዩ። ድሕሪ እዚ ሓፂር ጸብጻብ ኩነታት ኣየር ዝሰሙን ናብ ሓፀርቲ ዜናታት ከሰጋግረኩም እየ። ምሳና ጽንሑ። ማል ሰንበት ብቐዳማይቲ ሚኒስተር ማግዳሌና ኣንደርሾን ከምኡውን ፊንላንዳዊት መዘናኣ ሳና ማሪን ኣብ ሄልሲንኪ ኣብ ዝተኻየደ ናይ ሓባር ጋዜጣዊ መግለጺ ፊንላንድን ሽወደንን ምስ ኔቶ ዘለውን ርክብ ክሕይላ ከም ዝተሰማምዓ ሳና ማሪን ፕረሲደንት ፊንላንድ ገሊጻ። ማግዳሌና ኣንደርሾን እዚ ንፊንላንድ ዝገበረቶ ምብጻሕ መርኣያ ናይቲ ኣብ መንጎ እዘን ክልተ ሃገራት እናሓየለ ዝመጸ ዝምድና እዩ ድሕሪ ምባል ብምኽንያት ወራር ሩስያ ኣብ ልዕሊ ዩክሬን ዛጊት ንሽወደን ዝመጻ ቀጥታዊ ወታደራዊ ስግኣታት የለን ክትብል ወሲኻ ኣረዲኣ ኣላ። ማርቲን ብወገና ኣብ ሃገራ ፊንላንድ እዙዩ ዝበሃል ጸጥታዊ ስግኣት ካብ ሩስያ ከም ዘየለ ምግላጻ እውን ሬድዮ ሽወደን ንዑደት
ቀዳመይቲ ሚኒስተር ሽወደን ናብ ፊንላንድ ምኽንያት ብምግባር ኣብ ዘዳለዎ ዜናዊ ጸብጻብ ሓቢሩ ኣሎ። ኣብ ሃገረ ኢትዮጵያ ንዝርከቡ ኤርትራውያን ስደተኛታትን ካብ ቤት ንብረቶም ንዝተመዛበሉ ኢትዮጵያውያንን ዝውዕል ናይ $205 ሚልዮን ሓገዝ ከም ዘድሊ ተጸዋዒ ስደተኛታት ውድብ ሕቡራት ሃገራት ኣፍሊጡ ኣሎ። $117 ሚልዮን ካብዚ ኣብ ክልላት ዓፋር፣ ኣምሓራን ትግራይን ንዝርከቡ ኤርትራውያን ስደተኛታት ተመዛበልቲ ኢትዮጵያውያንን ዝውዕል ከም ዝኾነን ተወሳኺ ናይ $72 ሚልዮን ሓገዝ ከዓ ኣብ ሱዳን ተዓቒቦም ንዘለዉ ኢትዮጵያውያን ስደተኛታት ክኸውን እንከሎ $16 ሚልዮን ከዓ ኣብ ጎረባብቲ ሃገራት ንዝህሉ ሰብኣዊ ቅልውላው መሓለውታ ከም ዝኾነ ተጸዋዒ ስደተኛታት ኣፍሊጡ ኣሎ። ኣብ ዝተፈላለየ ማዓስከራት ስደተኛታት ዝርከቡ ኤርትራውያን ግዳይ ኩሎም ብረት ዝዓጠቑ ወገናት ምዃኖም ብኣህጉራውያን ትካላት ረድኤት ክግለጽ ዝጸንሐ ኮይኑ ዛጊት ንህይወቶም ውሕስነት ዝህብ ዓይነታዊ ለውጢ ዘምጽእ ስጉምቲ ከም ዘይተወስደ እዮም ዝገልጹ። ኣብ ትግራይ ኩናት ድሕሪ ምውልዑ ጥራይ ልዕሊ 2 ሚልዮን ኢትዮጵያውያን ካብ ቤት ንብረቶም ተመዛቢሎም ከም ዘለዉ መዝገብ ተጸዋዒ ስደተኛታት ውድብ ሕቡራት ሃገራት ኣመልኪቱ ኣሎ። ኣብ ሃገረ ሽወደን ሎማዓንቲ ኣብ ሰዓታት ድሕሪ ቀትሪ እቲ ብሄሳ ፍሬድሪክ ተባሂሉ ዝጽዋዕ ኣብ እዋን ውግእን ሓደጋን ቅልውላውን ናይ መጠንቀቕታ ደወል ፈተነ ከምዚ ተኻየደ ክፍለጥ ተኻይዱ ኣሎ። እቲ ሎማዓንቲ ዕለት 7 መጋቢት 2022 ካብ ሰዓታት ድሕሪ ቀትሪ ሰዓት 3 ጀሚሩ ዝተኻየደ ናይ ፈተነ መደብ ብዕውት መንገዲ ኣብ መላእ ሃገር ከም ዝተፈጸመ ክፍለጥ ተኻይዱ ኣሎ። እቲ ናይ ፈተነ መስርሕ ካብዚ ሰዓታት እዚ ጀሚሩ ኣብ ዝተገበረሉ እዋን ኣብዚ ሒዝናዮ ዘለና ዓመት ኣብ ዝተፈላለዩ ኣዋርሒ ዝተፈላለዩ ናይ ፈተነ መደባት ተታሒዙ ከም ዘሎ ነዚ ጉዳይ እዚ ሒዙ ዘሎ በዓል መዚ ምክልኻል ሓደጋ ሽወደን ኣብ ዘውፅኦ ጋዜጣዊ መግለጺ ሓቢሩ ኣሎ። ዝኸበርኩም ተኸታተልቲ መደብ ጽባሕ ዕለት 8 መጋቢት 2022 ዓለም ለኻዊ መዓልቲ ደቂ ኣንስትዮ እዩ። ንኹለን ደቂ ኣንስትዮ ኣብ መላእ ዓለም ዝርከባ ብፍላይ ከዓ ነተን ኣብ ወፅዓን ኣብ ፍትሒ ምስኣንን ኣብ ኩናትን ኣብ ዝተፈላለየ ሽግራት ዘለዋ ደቂ ኣንስትዮ ፍትሕን ራህዋን ክፈጥር ንኹለን ደቂ ኣንስትዮ ከዓ ኣብ መዓልቲ ፍትሕን ነፃነትን ከምኡውን መሰል ደቂ ኣንስትዮ ዝተረጋገጸሉ ዓለም ለኻዊ መዓልቲ ስለ ዝኾነ ኣገልግሎት ዜና ሃርሞኒ ንኹለን ደቂ ኣንስትዮ ዓለምና እንቋዕ ናብ መዓልቲ 8 መጋቢት ኣብፅሓክን ክንብል ንፈቱ። እዚ ድሕሪ ምባል ንሎሚ ዝተዳለወ ናይ ሎም መዓንቲ ናይ ዜና መሰናዶና በዚ ወዲእና ኣለና። ንምክትታልኩም እንዳመስገንኩ ብስመይን ብስም ኣብ ስቱድዮ ዘለዉ መሳርሕትናን እንዳመስገንኩ ኣብ ዝመጽእ ዘሎ ረቡዕ ብተመሳሳሊ ናይ ዜና መሰናዶ ስጋብ ንራኸብ። ሰላም ደሓንኩኑ።